راديو إرنا راديو إرنا كاب كتما باريس محلالة بإرتوان غازت إنياتا زدالو نتا راديو عزو السلامتنا تقبلوا أبسفل عليه كورنعت عالم كوينكم نمدبات راديو إرنا اتكتاتلو زخبركم سمعتنا نايلوم ربو عسرت حدا مقابيت كل تشحن إسران فنوى راديو إرنا كموت روبزينا يجمر فلما أرستاتو إيطاليا بسنكي كورونا فيروس هاجر ملئتي توشيبا دوب سودان إثيوبيا نبستو هارجت بوحدو حموش سبات تقتلهم منيستر قدياتو تاقبتي هاجرات عرب أبلع لإثيوبيا تقطق قبرا نمتصوع زعل معدة يكايد راديو إرنا علتاو زينا منقص إيطاليا نتسقاتو كاب جزينا بجزينا عبايز متزلو مسفح كورونا فيروس نمكتا كاب تهاجر موت أيخون ناب تهاجر مقتاو نزيتو السنة جزي دو كبل تأزازا محلاليفو أقدمو أبسميناو كفال تهاجر نستأوجة منقص عصبات زدرت تأزاز كابسوني تشعت مقابيتات حيزو نتأساس 6 مليون زقمت من لهز بإيطاليا كم زملكتو تنجيرو قدامي مينيستر إيطاليا جوزيبي كونتي ملا إيطاليا كتوشب زوصنوا له مخنيات أب 24 ساعات لعلى حدا شحبة فيروس تلقبو سوات تلسترخبو يوم إيطاليا تابي أوروبا كأند قداي زحمام كوينا زاقيت لعلى 9 سوات تفيروس كركبو مكلو لعلى 460 دما مويتهم بزي كازي إيرترانا بتركبن حيالو هاجرات بسرحون عدة زقشو إيطاليويان أبزاتو لن هاجرات توحدا نقلتقنا يوشبلو نعرفتي جزيهم زازيمهم بعسران تشعتن لكاتيتنا بس مراس تملسو شدشة مهران بيت مرتي إيطاليا كسابز وانزي أبكبابي فيلاجوتو شبهم كمزلو يفلات دحري إيطاليا أبكالاي درجات سريع عزلا فرنسا بوغنا 19 سبات بسنكز فيروس كموتن كلو منيستر بهلن توريزمن حيالو أبالات بارلمان زركبوم لعل الشح سبات ملكتات تحمام ترعيوم COVID-19 እናተባሃለ ዝጽዋዕ ዘሎ ረስኒ ሰዓል ሕጽረት ምስትንፋስ ምጭባጭ ዋዳታትን ቅርጥማትን ዝምልክታቱ ሕማም ኮሮና ቫይረስ ብደረጃ ዓለም ስጋት ፈጢሩሉ ኣብ ዘሎ እዋን ምንቅስቓስ ሰባትን ንግድን ይድርት ብምህላው ዓለምና ናብ ከቢድ ቁጠባዊ ቅልውላው ከይትሽመሙን ተሰጊኡሎ ንሱዳንን ኢትዮጵያን ኣብ ዘዳው ዞባ ገዳርፍ ዋዱኩሊ ኣብ ዝተባሃለ ከባቢ ኣብ ሞንጎ ወተሃደራት ሱዳንን ዕጡቃት ኢትዮጵያን ግጭት ከም ዝተኻየደ ምንጭታት ካብቲ ቦታ ሓቢሮም እቲ ሻርቅ ኣላጥባራዊ ኣብ ዝተባሃለት ቁሻ ዝተኻየደ ግጭት ካብ ኢትዮጵያ ዝተሰገሩ ዕጡቃት ከብትን ንብረትን ክዘምቱ ኣብ ዝፈተነሉ እዋን ከም ዝተጓሃረዩ ዝግለጽ ብወገን ሱዳን ብዝቐርብ ዘሎ ሓበሬታ መሰረት ኣብቲ ግጭት ክልተ ወተሃደራት ሱዳንን 3 ድማ ካብ ወገን ኢትዮጵያ ዝኾኑ ዕጡቃት ተቐቲሎም ካብ ክልቲኦም ወገናት ሓያለውን ቆሲሎም እዮም ንኢትዮጵያን ሱዳንን ኣብ ዘዳው ሰፊሕ ከባቢታት ኣልፋሽጋ ናይ ገዳርፍ ምስ ናይ ሕርሻ መሬት መጋጫን ዝምታ ከብትን ዝተሓዘ ተደጋጋሚ እዋናት ግጭት ከም ዝጓሃር ይፍለጥ ሚኒስተር ጉዳያት ወፃኢ ሳምሕ ሸክሪ ዝመርሖ ላዕለዋይ ልኡኽ መንግስቲ ግብፂ ሃገራት ዓረብ ኣብ ልዕሊ ኢትዮጵያ ፀቕጢ ክገብራ ንምፅዋዕ ዝዓለመ ዑደት ኣብ ምክያድ ይርከብ ልኡኽ ግብፂ ካብ 8 መጋቢታት ሒዙ ናብ 7 ሃገራት ዓረብ ምብፃሕ ይካይድ ኣሎ ኢትዮጵያ ንሃገራዊ ድሕነት ግብፂ ኣብ ሓደጋ ዘእቱ ፕሮጀክት ምህናፅ ሊጋ ተሃድሶ ብዘይ ስምምዕ ክትቅፅሎ ምውሳና ድሕሪ ዝተፈጥረ ተወሳኺ ምስሓብዮ እቲ ልኡኽ ብፍላይ ምስ መንግስቲ ኢትዮጵያ ቅርበት ኣለዎም ንዝበሎም ንጉስ ሳልማን ናይ ስዑድ ዓረብን ኣልናህያን መራሒ ሕቡራት ኢማራት ዓረብን ካብ ፕሬዚደንት አልሲሲ ዝተላእከ ደብዳቤታት ከብፅሕዮ ማሕበር ሃገራት ዓረብ ብ4 መጋቢት ብደረጃ ሚኒስተራት ኣብ ዘካየዶ መበል 153 ዋዕላ ኣብ ጉዳይ ናይል ንረብሓ ግብፂ ዝሃሲ ዝኾነ ስጉምታት ከም ዝቃወም ኣፍሊጦ ኣባላት ማሕበር ሃገራት ዓረብ ኢትዮጵያ ናብቲ ባሃንደበት ደው ዘበለቶ ዘተኽትምለስ በብወገነን ጻዕርታተን ክቕፅላውን ተላብዮ ሱዳን ግና ንብሙሉእ እቲ ግብፂ ብዛዕባ ኣጠቓቕማ ናይል ብዝምልከት ናብ ማሕበር ሃገራት ዓረብ ዘቕረበቶ ጠለባት ተቃውሞታት ከም ዘለዋ ኣፍሊጣያ ኢትዮጵያ በአሜሪካን ባንክ ዓለምን ተማእኪሉ ክካየድ ዝጸንሐ ዘተ ኣጠቓቕማ ናይል ሃንደበት ከም ዘይተሳተፍ ምግላጻ ዝፍለጥ እዩ ብውሳኔ ኢትዮጵያ ከም ዝተቆጥዐ ዝገለጸት ግብፂ ፕሬዚደንት ዓብደልፈታሕ አልሲሲ ምስ ላዕለዎት ወተሃደራውያን ኣዘዝቱን ናይ ፀጥታ ኣማኸርቱን ኣብዚ ጉዳይ ብምትኳር ይመያየጥ ከም ዘሎ ዝተፈላለዩ ወገናት ሃገር ሓቢሮም ዝኸበርኩም ሰማዕትና ዜና ኣብ ዝተፈጺሙሎ هذه إذاعة إرنا
هنا إذاعة إرن الدولية. داغماي سلامتنا تقبلوا زخبركم سمعتنا. قاتلو زغرب مدبنا بعوت أرغاي زدالو أفريقيا أبسومون زيك خون سنة مكتال. هذه إذاعة إرنا. هنا إذاعة إرن الدولية. تيدروس أدحانوم أب قالسي أنصار كورونا فيروس كوفيد-19 أب مريح بوتا ውድብ ጥዕና ዓለም ብፍሉይ ኣብ ህዝባዊ ጥዕና ዓለም ኣተኪሩ ዝሰርሕ ትካል ውድብ ሕቡራት ሃገራት ክኸውን እንከሎ ኣብ ዓለም ዘጋጥሙ ሕማማት ንምክልኻልን ከይራብሑ ንምእጋድን ንኹለን ኣባላት ሃገራት ብማዕረ ዝርኢ ኣብዚ ሕጂ እዋን ድማ ኣንጻር ምልብዓን ምቁፅጻርን ኮሮና ቫይረስ ኣብ ምቅላስ ተጸሚዱ ዘሎ ብዳይሬክተር ጀነራል ኢትዮጵያዊ ዶክተር ቴድሮስ ኣድሓኖም ገብረየሱስ ዝምራሕ ትካል እዩ። ዶክተር ቴድሮስ ኣድሓኖም ገብረየሱስ ዳይሬክተር ጀነራል ውድብ ጥዕና ዓለም ካብ ዝኸውን መጀመርታ ሕማም ኢቦላ ሕጂ ድማ ኮሮና ቫይረስ ክገጥሞ ከሎ ነቲ ሕማማት ብፍላይ ድማ ንኮሮና ብዝምልከት መዓልታዊ ጋዜጣዊ መግለጺ ኣብ ምሃብን ብዛዕባ ተላባዕነቱን ዝርጋሕኡን ነጥቢ ብነጥቢ መብርህ ዝህብ ዘሎ መርሐዮ። እዚ ማለት ቴድሮስ ኣድሓኖም ን24 ሰዓታት ክትትል ምግባር ናይ ነፍሲ ወከፍ ሃገር ጸብጻብ ምስማዕ ምስ በቲ ሕማም ዝተለኽፉን ከይልክፋስ ሰግኣ ሃገራት ምዝራብ ክኢላታት ሕክምናን ሕክምናዊ መሳርሒታትን ናብ ሃገራት መልኣኽ ኮታስ ብዛዕባ ሕማም ንምፍላጥ ዓለም ኣብኡ ስለ ትምርኮስ ካብ ሀ ክሳብ ፐ ሙሉእ ሓበሬታ ናይቲ ሕማም ክህልዎ ኣለዎ። ብጋዜጠኛታት ይኹኑ ክኢላታት ሃገራትን ተሓቲቱ ድማ ብብቕዓት ክምልስ ትፅቢት ይግበረሉ። ሎሚ ቅነ መግለፂ ክህብ ብቴሌቪዥን ምርኣዩ ይኹን ብሬድዮ ምስምዑ ከምኡ ናብ ጋዜጣታት ስእሉ ተዘርጊሑ ክትረኽቦ ልሙድ ኮይኑ ዘሎ ናይ መጀመርታ ኣፍሪቃዊ ኢትዮጵያዊ ዳይሬክተር ጀነራል ዶክተር ቴድሮስ ኣድሓኖም ገብረየሱስ ኣብ ስርሑ ኣዝዩ ትሑትን ምቕሉልን ከምኡውን ጻዕራም ስራሕተኛ ምዃኑ መሳርሕቱ ይገልጾ። ኣብ 1965 ኣብ ኤርትራ ርእሰ ከተማ ኣስመራ ዝተወልደ ወዲ 55 ዓመት ዶክተር ቴድሮስ ኣብ 1986 ኣብ ዩኒቨርሲቲ ኣስመራ ብስነ ህይወት ማለት ባዮሎጂ ብማዕረግ ዲግሪ ተመሪቑ። ስርዓት ደርግ ኣብ ዝነበረሉ ድማ ኣብ ሚኒስትሪ ጥዕና ተመዲቡ ክሰርሕ ጀሚሩ። ድሕሪ ውድቀት እቲ ስርዓት ናብ ትምህርቲ ብምምላስ ኣብ ብሪጣንያ ብስነ ብየና ኣርከስቲ ሕማማት ኢሙኖሎጂ ብማስተርስ ካብ ዩኒቨርሲቲ ለንደን ብኮማዊ ጥዕና ድማ ብማዕረግ ዶክትሬት ካብ ዩኒቨርሲቲ ኖቲንግሃም ተመሪቑ። ናብ ኢትዮጵያ ክልል ትግራይ ብምምላስ ድማ ምስ ሚኒስትሪ ጥዕናት ሃገር ብፍላይ ንምትሕላፍ ዓሶብ ዝምልከት ክሰርሕ እንከሎ ኣብ 2001 ሓላፊ ቤት ጽሕፈት ጥዕና ክልል ትግራይ 2003 ምክትል ሚኒስትሪ ጥዕና ኢትዮጵያ 2005 ክሳብ 2012 ሚኒስተር ጥዕና 2012 ክሳብ 2016 ድማ ሚኒስተር ወፃኢ ጉዳያት ሃገሩ ኮይኑ ድሕሪ ምግልጋልዩ ኣብ ሓምለ 2017 ዳይሬክተር ጀነራል ውድብ ጥዕና ዓለም ክኸውን ተመዚዞ። ዶክተር ቴድሮስ ኣብ 2012 ሓደ ካብ 50 ዓለም ክቐይሩ ዝኽእሉ ሰባት ኣብ 2015 ድማ ሓደ ካብ 100 ኣፍሪቃውያን ጸለውቲ ሰባት ተባሂሉ ብህብብቲ መጽሔት ፓን ኣፍሪካን ተረቂሑ ነይሩ። እንተኾነ ንሱ ብሓያል ወገናት እናኣዳረኺቡ እኳ እንተኾነ ሚኒስተር ጥዕና ኢትዮጵያ ኣብ ዝነበረሉ ኣብ 2006 2009 ከምኡውን 2011 ኣብ ኢትዮጵያ ተላቢዑ ዝተባህለ ሕማም ኮሌራ ናይ ሜድያ ሸፈነ ከይረክብ ብምዕፋኑ ዳይሬክተር ጀነራል ውድብ ጥዕና ዓለም ኮይኑ ምስ ተመርፀ ንሃገሩ ናብ ዘይወፅእ ዓዘቕቲ ንዝሸመመን ዕድመ ደፊኡ ሃገሩ ከመሓድር ዘይከኣለን ንፕሬዚደንት ዚምባብዌ ሮበርት ሙጋቤ ናይ ውድብ ሕቡራት ሃገራት ናይ ጥዕና ኣምባሳደር ጽቡቕ ተግባር ገይሩ ብምምራፁ ኣብዚ ሕጂ እዋን ኮሮና ቫይረስ ኮቪድ-19 ኣብ ጀመረሉ ንኣተሓሕዛ ቻይና ዘይምንቃፉን ብእዋኑ ናይ ህፁፅ እዋን ኣዋጅ ዘይምእዋጁን ብሓያሎ ይንቀፍዮ። ውድብ ጥዕና ዓለም ኣብ ከተማ ጀኔቫ ስዊዘርላንድ ዝመደበሩ ኣብ ሚያዝያ 1948 ዝቆመ ወኪል ጥዕና ውድብ ሕቡራት ሃገራት እዩ። እቲ ውድብ ብዓለም ለኻዊ ደረጃ ኣብ ምውሃድን ምምራሕን ኩነታት ጥዕና ኣብ እዋኑ ጉቡእ ሓበሬታ ምእካብን ምዝርጋሕን ቴክኒካውን ንዋታውን ሓገዛት ምግባር ኣብ ሕማማት ምርምራት ምክያድን ምድላው መድሃኒትን ኣብ መንጎ ዝማዕበላን ዘይማዕበላን ሃገራት ዘሎ ጋግ ብምጽባብ ኩሉ ዜጋ ናይ ዓለም ግቡእ ጥዕናዊ ክንክን ዝረኽበሉ ኣገባብ ምንዳይን ካልእን ዓሊሙ ዝቆመዮ።
مسي أبستأساسر زينا أب أفريقيا بكورونا فيروس كوفيد-19 نايستلخفون بوقع استفلتون سبات قطري أساس 35 لون إزدما أب ألجيريا، تونيزيا، موروكو، جبسي، سنغال، توغو، نيجيريا دو أفريقيا استمزجبة 5 تجليتو أفريقيا مستعمل بجسيد حمام زخونتن زبس حمل كفتن موتن سرعي لا تشاينا قطاو متأثرات كوانتلوا بمولو أو أفريقيا استمزجب حمامات كاب تشاينا زي كونه كاب أوروبا نبتا أغورست محلالفة 5 مع كنازينا حبيران بز مخنيات أفريقيا كاب تشاينا خبز موتوط راي زي كونه كاب أوروبا نزمت وغياشون زيادة خطنققلهم كم زقبا كإلاتات أتنققهم اللو كوفيد-19 ولا كوكب أوروبا نب أفريقيا أنت تمحلالفة أبتأهجر حيالو سبات هبكندي أبتحمامن كميت كلاخلون زدهو تسألي قبل على تشايناوين عبي متسخم زلو كواب كالوت هجرات أب أفريقياون قبل على تشايناوين عليتاون نتين سوارق كم زلو تحبيرو تشاينان أهجر أفريقيا زعبيتنا نقدم مشارك تغتكون كلا أبتأهجر 10,000 كوبانيات كم زلوان كل 8 مليون كابزبا أبو 5 غمتن إفلات اتحمامنا بهاجراتن كيمت بمسكا منقد أيرات دو أفريقيا، موروكو، تنزانيا، موريشيس، جبسي، رواندا، كينيا ناب تشاينا زقبرو زنبرا مجاشاتات كقارص أنكلوا منقد أير إثيوبيا جن زاجيت أي قارص أتنزلا بزم خنيات تن منقد أيرات ن 400 مليون دولار كسرا كمزقبان كلوا منقد أير إثيوبيا دما نهزبنا قفيتا عشش بمبال أمت نقدا تكبرالا كوفيد-19 ناب أفريقيا تتلابعو زيادة تتقعيت هاجر دو أفريقيا 5 خونات زخونلو مخنيات تهاجر 7 مليون HIV استلخفو حمام ناي متصوار كإلتهم استداخمة أحزاب زحقوفات بمخانايو أب أفريقيا حمام كوفيد-19 مكل خال سعادة شغرتي مبلع أب نفس وقف 15 دقيقة ماي مستاي أب صحي كوف مبالن كالئن زبلو نيحاسوت ملقتات محلالفو 5 لو هزبي كم نيحاسو زيناتات كتنقق كم زلون مع كنزينا رويترز حبيرا كابت حمام نمكل خال زتقمو ميلاتات بقبونا بزب نمبصاح زتفلالي موعوعيتات متنققتاتاتن إمحلالفو اللو قال خب عدلا بزرخب كالو أقات أمي إيدكا ناسات إسرا كالإتات بتدقاقا ممحتاب كتسعلن كتهنتقسن أفنش أخابنا نتسهنا منديل بشفان ويبقى أتصابعت زيكونا بقوم بوئد مشفان بحكم الناس تفقد أفنشان أفنز شفن ماسكيرا ملباز أزجن زحممون خالق كي محلالفون تزيكوينو نزي حممو وتصيتاو خمزيكونا إقلت الله زحممو سبات كم متنكاف مقطاب سبات سلام زي مبال سلام انتلكا دما إدكا محتاب كم معطيخون كالو استنكافون قرات تحر متنكافكا إدكا محتاب بزرسحي إدكا أفنش أخان أفكان كم متنكافن محساين مقطاب زتدقم كالو نينتسهنا منديل أب قبو نايقو حفبوتا مقمات أنيو كورونا فيروس كوفيد-19 بفتنة زمحلالفو لزولو مخنيات أير ولد مالت بتنفاس كابنابن زمحلالف مخانيو بزم مخنيات تنبرلو أكبابي بتفيروس تبكلا انتقينو سوات كي إكوبو مكل خال حدا كابزو السد سقومتاتيو بزم مخنيات ينبقار أساد حموش ميت سوات بتحمام هيوتهم سينو ملازلو طليان سميناو كفال تهاجر كأي حزونا بمبال كل سب زئكبلو أقات أميتات عتياتو دحر متصناح اتسقمتي نامولو هاجر السجاجرة أبيت تمرتي كعطون نتفتات سبورتن كالئن كقارص أو جازلا أبتهاجر بتوسخي أسد 10,000 سبات تلخفو مالو أول حنا حسا أما أكلاي تشاينا وهانا بستوهالة كتما فلما 5 رأيز نقررلو كورونا فيروس زاكيت كسبت مالي 10 مقابيت لعلي 4,100 سبات كقتل نكالو أسات 120 شح دما لخيفو الله سبات بز حمام كي لكفون كرعدون زي كونه نامكل خلو أقباب بقبو ترديهم أمكل خلو انترهبهم زيادة 5 حجز كإلاتات يحبرو بز حمام سلقفو سبات قبو حكم الناوي أقل قلوت انترخبهم كابكموتو كحاويو تقولو زيادة يعبي اتحمام زيادة نبعد مزدفقون وشت قوي حضور حمام كم منشرو شكوريا نايسان بو حمامن كالنايناو تأكلات حمامات زلوهم زيادة زقتل بمخانو زوم سبات زيادة انقاق قبرو توم كإلاتات مخرو بتحمام سلقفو سبات ملكتات حمام رأسي حسرة مستنفاس الرسني أنزاج وادتات درق صعال كم زرقايوم إذا ملكتات زرقايوم سبات تقلات إفومنا بحكمنا خمرحو يقبع أب مكات إذا حمام زاقيت ستررس كمتيز وسادت إسرائيل كتكون كلا كاب كالي نابتهاجر زقاتوا زخوني يخون جياشاي بألماما نعسرت 4 معتات كتو الشبع
እዚ ከምዚሉን ከሎ ኣብዚ እዋን እዚ ሕማም ኢቦላ ቫይረስ ግዜኡን ዘይተፈልጠ እዋን ካብ ገጽ ምድሪ ጠፊኡ ክበሃል ከም ዝኽኣለ ውድብ ጥዕና ዓለም ገሊጹ። እቲ ካብ 2018 ናትሒዙ ኣብ ዲሞክራሲያዊት ሪፓብሊክ ኮንጎ ክላባዕ ዝጸንሐን ኣሳት 2200 ሰባት ዝቐተለን ሕማም ብዝተኻየደ ሓያል ናይ ምክልኻል ጻዕሪ ናይ መወዳእታ ሕሙም ካብቲ ሕማም ነጻ ኮይኑ ካብ ሆስፒታል ከም ዝተፈነወን ኣብ ዝሓለፈ 20 መዓልትታት ድማ ዝኾነ ሓድሽ ልኹፍ ከም ዘይተረኣየን ተፈሊጡ። እዚ ድማ እቲ 2 ዓመት ንዓለም ኣሻቒሉ ዝነበረ ሕማም መጥፍኡ ዘሐጉስ ዜና ከም ዝኾነ ዳግማይ ከይምለስ ድማ ምክትታል ከም ዘድሊ እቲ ውድብ ብተወሳኺ ኣገንዚቡ። ንመጀመርታ ግዜ ኣብ 1976 ኣብ ደቡብ ሱዳን ዝተረኣየ ኢቦላ ብዙሕ ግዜ ጠፊኡ እኳ እንተተባህለ ብፍላይ ኣብ ሃገራት ምዕራብ ኣፍሪቃ ብተደጋጋሚ ን24 ግዜ ክቀላቐል ዝጸንሐ ብጠቕላላ ልዕሊ 11,300 ዝቐተለ ቫይረስ እዩ። ኢቦላ ካብ ኮቪድ-19 ላዕሊ ንዝለኸፎም ሰባት ዝቐትል ኣዝዩ ሓደገኛ ሕማም እዩ። እንተኾነ እቲ ሕማም ብምስትንፋስ ዘይመሓላለፍ ብምዃኑ ካብ ሰብ ናብ ሰብ ኣብ ምልባዕ ዝዝሓለ እዩ። ኢቦላ ብዝተበከለ ማይ ብምስታይ ብምራቕ ደም ቀልቀልን ካልእን ክመሓላለፍ ከሎ በቲ ሕማም ዝተለኽፉ ልዕሊ 50 ሚእታዊት ናይ ሙማት ተኽእሎ ኣለዎም። ኢቦላ ከም ኮቪድ-19 ካብ መንካዕ ዝነቐለ ክኸውን ከም ዝኽእል እዩ ዝግለጽ። ብዘይካ ንሰብ ድማ ከም ንቺምፓንዝን ጎሪላን ካልኦት ዓሌታት ኣህባይን ይለክፍ። ፈተነ ቅትለት ቀዳማይ ሚኒስተር ሱዳን መራሒ ሱዳን ነበር ዑመር አልበሽር በህዝባዊ ናዕቢ ካብ ስልጣኑ ድሕሪ ምእላዩ ንዑ ተኪኡ ግዜያዊ መሰጋገሪ ቀዳማይ ሚኒስተር ሱዳን ኮይኑ ኣብ ልዕሊ ዝሰርሕ ዘሎ ዓብደላ ሐምዶቅ ፈተነ ቅትለት ከም ዝተኻየደን ኣብ ልዕሊ ነቲ መራሒ ሒዛት ኸይድ ዝነበረት መኪና መጠናዊ ጉድኣት እኳ እንተወረደ እቲ መራሒ ግን ንስክላ ከም ዝደሓነ ማዕከናት ዜና ዓለም ሓቢረን። እቲ ፈተነ ቅትለት ኣቐዲሙ ብዝተቐብረ ናይ መኪና ፈንጂ ከም ዝተኻየደን ንቀዳማይ ሚኒስተር ዓብደላ ሐምዶቅ ዓጂበን ዝኸዳ ዝነበራ ቃፍላይ መካይን ካብ ሰሜን ከተማ ካርቱም ተበጊሰን ናብ ማእከል ከተማ ናብ ዘእቱ ኮበራ ብዝተባሃለ ቢንቶ ምስ በጽሓ ከም ዝተኻየደን ተፈሊጡ። በቲ ግብረ ሽበራዊ ከም ዝኾነ ዝተገልጸ መጥቃዕቲ ሓደ ሰብ ክቆስል እንከሎ ነቲ መጥቃዕቲ ከም ዘካየደ ሓላፍነት ዝወሰደ ጉጅለ ይኹን ውልቀ ሰብ ከም ዘየለ ነዚ ንምፍላጥ መርመራ ክካየድ ምዃኑ ሚኒስተር ዜና ሃገር ፈይሰል መሐመድ ሳልሕ ገሊጹ። ዓብደላ ሐምዶቅ መጀመርታ ናብ ውሕስ ቦታ ቀጺሉ ድማ ናብ ቤት ጽሕፈቱ ብምኻድ ስርሑ ከም ዝቐጸለን በቲ መጥቃዕቲ ተሰናቢዱ ስርሑ ዶ ከም ዘየብል ብኣንጻሩ እቲ መጥቃዕቲ ነቲ ናይ ለውጢ መስርሕ ከቀላጥፎ ምዃኑ ብትዊተር ኣብ ዝሃቦ መግለጺ ሓቢሩ። እቲ መጥቃዕቲ መን ከም ዘካየዶ ዘጊት እኳ እንተዘይተፈልጠ ድሕሪ ምእላይ አልበሽር ካብ ስልጣን ተኣልዮም ዘለዉ ኣብ ግዜኦም ሓያላት ዝነበሩ ብፍላይ ድማ ወተሃደራውያን ሓይልታት ነበር ዘካየድዎ ክኸውን ከም ዝኽእል ጥርጠር ኣሎ። ቀዳማይ ሚኒስተር ሱዳን ዓብደላ ሐምዶቅ ድሕሪ ውድቀት አልበሽር ብ6 ሲቪልን 5 ወተሃደራውያን ሰበስልጣንን ብዝቆመ ቆንስል መራሒ ኮይኑ ዝተመርጸ ክኢላ ስነ ቁጠባ እዩ። እቲ 11 ኣባላቱ ቆንስል ኣብ መንጎ ሰላማዊ ሰልፊ ዘካየዱ ዝነበሩን ሰበስልጣን ሰራዊትን ንኣዋርሕ ድሕሪ ዝተኻየደ ዝርርብ ዝቆመ ኮይኑ ለውጢ ዝጠልቡ ሰልፈኛታት ሰራዊት ናብ ማዓስከራቶም ክሰፍሩን ምምሕዳር መንግስቲ ንሲቪል ክድግፍ ይጠልቡ ከም ዝነበሩ ይዝከር። እቲ ቆንስል ን3 ዓመት ድሕሪ ምምርሑ ድማ ስልጣን ሙሉእ ብምሉእ ንሲቪል ክርከብ ትጽቢት ኣሎ። ቀዳማይ ሚኒስተር ሱዳን ዓብደላ ሐምዶቅ ካብ ዩኒቨርሲቲ ካርቱም ብሳይንስ ብማዕረግ ባችለር ዲግሪ ካብ ዩኒቨርሲቲ ማንቸስተር ብሪጣንያ ድማ ብቁጠባ ብዶክትሬት ማዕረግ ዝተምሃረ ናይ ቁጠባ ክኢላ እዩ። ንሱ ቀዳማይ ሚኒስተር ሱዳን ኮይኑ ቅድሚ ምምዛዙ ኣብ ሓያሎ ሃገራውን ኣህጉራውን መንግስታውን ትካላት ከም ላዕለዋይ በዓል ስልጣን ኮይኑ ኣገልጊሉ እዩ። ገለ ካብኡ ዳይሬክተር ኮሚሽን ቁጠባ ውድብ ሕቡራት ሃገራት ኣብ ኣፍሪቃ፣ ዳይሬክተር ልምዓት ባንክ ኣፍሪቃን ሓያሎ ካልእ ዲፕሎማስያዊ ስራሓትን ከካይድ ከሎ ኣብ 2018 አልበሽር ሚኒስተር ፋይናንስ ሱዳን ኮይኑ ክሰርሕ እኳ እንተመዘዞ ኣብ ግዜኡ ነቲ ስልጣን ነጺግዎ እዩ። ኣብ 2018 ስርዓት አልበሽር ኣፊኖ ዝገብሮ ዝነበረ ድጎማ ብምእላዩ ንሱ ዘስዓቦ ድማ ናይ ባን ዋጋ ብምውሳኹ ሰላማዊ ሰልፊ ከም ዝጀመረ ይዝከር። በሽር ነዚ ንምህዳእ ናይ ህውፅፅ ግዜ እዋን ብምእዋጅ ንካቢነ ካብ ስርሑ ክእለ እኳ እንተገበረ ሓይልታት ጸጥታ ኣሳት 40 ሰልፈኛታት ብምቕታሎም ግን ኣብቲ ሃገር ዝካየድ ዝነበረ ሽበራ ብኢሱ። ኣብ ሚያዝያ 2019 ሰበስልጣን ሰራዊት ንአልበሽር ካብ ስልጣን ከም ዘውረድዎ ናይ ቀረባ ተዘክሮ እዩ። እንተኾነ ህዝቢ ነቶም ሰበስልጣን ሰራዊት እውን ስለ ዘይደለዮም
ንዓቢ ቀጺሉ ሓይልታት ጸጥታ 87 ሰባት ብምቕታሎም ድማ ነገር ቢኢሱ ኣብ መስከረም 2019 ብዝተበጽሐ ስምምዕ ድማ ኣብ መንጎ ሰራዊትን ሲቪልን ናይ ስልጣን ምምቕራሕ ምስምማዕ ተገይሩ ዓብደላ ሓምዶቕ ናብ ስልጣን ደይቡ ካብ 1989 ክሳብ 2019 ن30 ዓመታት ንሱዳን ዝመርሐ ወዲ 76 ዓመት ዑመር አልበሽር ካብ ስልጣን ድሕሪ መላዩ ብብልሽውና ተኸሲሱ ን2 ዓመት ማእሰርቲ እኳ ተፈሪዱ እንተነበረ ኣብ ሕጊ ሱዳን ልዕሊ 70 ዓመት ዝዕድሚኦም ክእሰሩ ዘይፍቀድ ብምዃኑ ናብ ናይ ማሕበራዊ ተሃድሶ መቕጻዕትዩ ተቐይሩሉ ነይሩ እንተኾነ ዑመር አልበሽር ኣብ 2003 ኣብ ዳርፉር ኣብ ዝተኻየደ 300,000 ህይወት ዝቐዘፈ ግጭት ቀጥታዊ ሓላፍነት ኣለዎ ተባሂሉ ብዓለም ለኻዊ ቤት ፍርዲ ተኸሲሱ ናብኡ ክርከብ ንዓመታት ክድለ ዝጸንሐ ኣብ ርእሲ ምዃኑ ሓድሽ መንግስቲ ሱዳን ከረክቦ ተሰማሚዑሎ ተወሰኽቲ ሓጸርቲ ዜናታት መንግስቲ ዚምባብዌ ደቀና ቤት ትምህርቲ ዘይልእኻ ስድራ ቤታት ክሳብ 2 ዓመት ክእሰራ ምዃነን አጠንቂቑ እቲ መንግስቲ ህፃናት ክሳብ 16 ዓመት ዝበጽሑ ናብ ቤት ትምህርቲ ክኸዱ ግዴታ ከም ዝኾነ ብምእዋጅ ነዚ ዘይገበረት ስድራ ክትእሰር ምዃና ሓቢሩሎ ኣብታ ሃገር ኣስታት 20 ህፃናት ናብ ትምህርቲ ከም ዘይከዱ ወይ ጀሚሮም ከም ዘቋርጹ ክፍለጥ እንከሎ ገለ ስድራ ድማ ናይ ቤት ትምህርቲ ክፍሊት ክኽፍሉ ብዘይምኽኣሎም ንደቆም ንትምህርቲ ካብ ምስዳድ ይቁጠቡ ኣብ ናይጀርያ ኣብ ሞንጎ ክልተ ክለባት ኣብ ዝካየድ ዝነበረ ግጥም ኩዕሶ ቺነመ ማርቲንስ ዝተባሃለ 22 ዝዕድሚኡ መንእሰይ ሃንደበት ወዲቑ ብኡብኡ ብምሟቱ ፌደሬሽን ኩዕሶ ሃገር ኩለን ክለባት ናይ ጥዕና ክኢላታት ክቆጽራ ሕጊ ውፅኡ ኣብታ ሃገር ከምዚ ዓይነቱ ኣጋጣሚ ኣብ ውሽጢ 2 ዓመት ንኻልኣይ ግዜ ይጋጥም ብምህላው ኩሎም ተጻወትቲ ክጻወቱ ሙሉእ ጥዕና ከም ዘለዎም ዘረጋግጽ ሰርቲፊኬቱን ከም ዘውፅኡ ክግበር እዩ ከምዚ ዓይነት ተርእዮታት ኣብ ካሜሮንን ካልኦት ሃገራትን ውን ኣጋጢሙ ነይሩ هذه إذاعة إرنا هنا إذاعة إرنا الدولية زخبركم سمعتنا كابز قصيلنا ኣብ መደብ ዓለም ከመይ ኣሎ ሰናይ ዘርአ ተወልደ ንሸሞንተ መጋቢት መዓልቲ ደቂ ኣንስትዮ ኣመልኪቱ ዝጸሓፎ ሓጺር ጽሑፍ ሒዝናልኩም ክንመለስ ኢና ምሳና ጽንሖ هذه إذاعة إرنا هنا إذاعة إرنا الدولية ሸሞንተ መጋቢትን ሃስያ ደቂ ኣንስትዮን ብምኽንያት ሸሞንተ መጋቢት ብዛዕባ ደቂ ኣንስትዮ ብዙሕ ክበሃል ቀኒሎ ገለ ተዋዘይትን ኣዕዘዝቲ ሓሳባትን ንመዓልቲ ደቂ ኣንስትዮ ዘይኮነስ ንደቂ ኣንስትዮ ብቐንደኒና ክነኸብር ዘለና ክብሉ ተሰሚዖም እዮም በዝኾነ በቲ ዳርጋ መብዛሕትኡ ህቀናታት ደቂ ኣንስትዮ ዘለዎን ዕዘት መዝታት ዝሰርሕኦ ታሪኽን ኣብ ሕብረተሰብን ስድራ ቤትን ዘለዎም ቦታ ክዕቢ ፈቲኑ ነይሩ እቲ ዝገርምን ዘሕዝንን ግን ደቂ ኣንስትዮ ኣብ ክንዲ ክብሪ ሕስረትን በደልን ዝገጥመን ኩነታት ሒደት ኣይኮነን ነዚ ምኽንያት ጌርና ንገለ ሓሳባትና ኣብ ሓቅታት ዓለም ደጊምና ክንከሎ ሓድሽ መጽናዕትን ጸብጻብን ዓብዪ ቁጽሪ ደቂ ኣንስትዮ ኣብ ግዜ ሕርሲ ብኣካልን ብቓልን ከም ሰባት መሰለን ይገሃሳን ይበሳበሳን ከም ዘለዋ ሓቢሩሎ ብመሰረት እቲ መጽናዕቲ እተን ዝሓርሳ ደቂ ኣንስትዮ ኣብታ ቅድሚ ሕርሲ ዘላ ርብዕ ሰዓት ወይ ከዓ እታ ሕርሲ ምስ ጀመረት ይበሳበሳ ኣለዋ ኣሕረስትን ሓካየምን ወሃብቲ ኣገልግሎት ጥዕና ንስነ ምግባር ሞያኦም ስሒቶም ንዝሓርሳ ደቂ ኣንስትዮ ከበሳብስወንን ንኻልእ ዕግበት ከገድንዎን ከለው እተን ዝሓርሳ ዝተባህልኦ እንተዘጊረን ዝገደደ ሽግር ከይገጥመን ስለ ዝፈርሓ ኣጸቢቐን ይግፋዓ ከም ዘለዋ ይኣምኖ ኣብ ግዜ ሕርሲ ዝግበር ምስሓት ስነ ምግባር ሞያውያን ከም ምካስ ሰብኣዊ መሰላት ከም ዝረአ ከዓ እቶም ነቲ መጽናዕቲ ዘካይዱ ክኢላታት ይዛረቡ ዝተባህልኦ ምግባር ዝኣብያ ኣብ ሕርሲ ዝኣተዋ ደቂ ኣንስትዮ ኣይፋልናን እንተይለን ዘይግብአንን ካህስየን ዝኽእል ዘይቁኑዕ ኣገልግሎት ሕክምና ክወሃበን ከም ዝኽእል እውን ይእምቶ ኣብ ልዕሊ 2,000 ኣብ ናይጀርያ በርማ ጋና ጊኒ ዝነብራ ደቂ ኣንስትዮ ዝተኻየደ መጽናዕቲ ካብ ነፍሲ ወከፍ 10 እተን 4 ኣብ ግዜ ሕርሲ ከም ዝህረማ
بحيلي كم استحزان كم تصرفان حبيران بزي فقدن بمطبحتي زحرساون قصرن بزحيو اتزحزن كأ ان تخأله نت مطبحتي بزي مدنززخ قبرؤي قددا يبل اتمصنعتي كاب كلن تندق انستيو تنبوكارات بزح تمرت زي بلن زياده يسيا كم حافش خا دق انستيو نت زورد مبسواس ناي مخوال بحر اللون اتشجر كأ حبوس لزخون ممليسو يعبي ندق انستيو اب غزي حرسي تبلاصن سدنت قلب زحتو وهبت اገልግሎት حكمنا بحلفነት كحتتو زتحتت تايكونن መንግስቲ ንዝሓርሳ ደቂ አንስትዮ ብውሑስ መንገዲ ሕርሰን ከሰላስላ ዝገብር ውሑስ ኩነታት ክፈጥሩን ከምኡ ሓላፍነት ኣለዎ ዝሓርሳ ደቂ አንስትዮ ሕርያታትን ክሕተታ ኣብ ግዜ ሕርሲ ምስአን ዝኸውን ሰበን ክህሉ ክፍቀደለን ብሓፈሻ ከዓ ዝከኣል ዘበለ ናጽነት ክወሃበን መንግስቲ ከጣጥሕ ግቡእዮ እቲ ዘሕዝን ከምዚ ዓይነቱ ተርእዮ ኣብ ምዕቡላት ኮና ዘይማዕበላ ኣብ ኩሉ ከባቢታት ዝዓለም ዝርከብ ምዃንዮ ኣብ ምብራቕ ኤውሮጳ ብፍላይ ኣብ ሮማ እዚ ነገር ዚ ከም ዘሎ ስኑድ ነገር ኮይኑ ተረኺቡሎ ገለ ዝሓረሳ ደቂ አንስትዮ ውላደን ከይርያ ንሓያለ መዓልታት ዝኽልከላሉ ኩነታት ከም ዘሎ ምፍላጥ ጥራይ ንርእሱ ዘሕዝን ነገር እዩ እዚ ነገር ዚ ኣብ ሃገራት ላቲን ኣሜሪካ እውን ግኑን ስለ ዝኾነ ቬንዙዌላ ቅድሚ 12 ዓመታት ንከምዚ ዓይነቱ ግፍዒ ዝኽልክል ሕጊ ዘውፅአት ቀዳመይቲ ሃገር እያ هذه إذاعة إرنا هنا إذاعة إرنا الدولية تطعموا مس راديو إرنا ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ተጥዕሙ ምስ ሬድዮ ኤረና سلام كما يتقنيو فتوى تخاتل تمدب تطعم سريديرنا زيتو الربع زغربلكم مدبكم مدب تطعميو نلمون كم تلمود نعخم يخوبني زبن لا تحس تدالينا اب مدب ساعتنا ترخيبنا لنا كساف تسامي مدبنا مسانا حبيركم بخبر خصان حزو دماكم ادالاونا قراب المدب تسفيت يوهانسي سناي مكتتال كاب زخرتات دايري شحن شعاتميتن 98 صحافي يوسف عند برهان كلنا ابتحتي حنت عباي سراو واسئلنا لنا زا سراو تغطي مان تمل ميلان زعبيت عباي قربيا ابوي كاب تركيا مش كومانو استجنن نقشا خفيتو كبار خلنا جميل الله الديون نتاخت سخت تاخلا صلال زنبرا حجقنا صحايزت كعجبنا تلتيلاتات مصالا نساقطمي عزيز فتوى بوناي فتوان ابرخا نقول خاطر نفا ندخم كاخت زرزر كلا كفتوى قوديه استبارخه قرصبون كنعدل كلنا عندبت من أصحابتي سيحقا زسحاقا نقر كنرئي أباح نبلع لنا حكا يا غد سحاق أقول قوال زو على إيد باتينا بقاقنا استحصبنا يماي نخلق لها سجمر موزي تزازم قزا خويني ترائيوا كاب إيد كرامتي أقر خرمت كواز بهاد سيد فازح واي أبز صفارنا زل حمد نعو قد بليعنا عبينا بوز متصح مامز بهالي البلون حاقوس بعراينا قرصبون قد داليو أزنونا بانا كورا بيلو أتكورا بيلو تمتنا لو وينايا قدادو سقيلو وراي موقسعيز قبر زلو
حزم دقي عديا بما يقاطينا مسقጫ خنا كافيو بنت بنا زلا أنا كوبايا محازي حقوسي للغو من أصحابتي جنا بمشرق مستوعبات نعيت رايت تأمات كان يا أخوينا بتسجرناون أب حدا قرب زخببو سدرا بيت رقل له يمسحو قدها اليوم ذرقت كيلان بزح سهب برخا بون كم زفتوا سمعي راك انت زي هاللي وون مس قربا بتقراوتي ناتسقاو عخا تمسحن بون تستن بلو ماي مسيا زاز ترفت قلقوال قدم ماي تقوايو إلا بون أول درجان تستين بركة مستسختت سلع محرسو ترقفو ناتسقى أبوي ملأخ تحليفو الله درجها تستحسبخ زازم كبابي كلتا تلميس لسترفو تقاربيو نحنا قنا كابوت رايز تيتقلقله بحد تلميد حيرنا لنا كبد خايز حمكا بس تحتينا خاها ابتو حروس زقارو اسحترا اللوا ازقيو مريت دحانا يمثلن بحرن تنوقيدا كم زيت اللابو حارستايز صناعت أبعيا مستن بيناي بهازموز مسماي انت تقاجيا زفتره ببولاو نفاسقنا نوصي زفتر بغل تجافات جمال سرب مريت أسأل ميتولو أخرانات إنها نتأريز مسؤولو ماي فتنة تسقنسا يمثلن أبوي بعاو تهده اللو نمع قلي خنقوي زحبرنا زلو ويلاي حقوني دا دني ناخن قلقل زير أنا فرسنيا ماي بروبار باقيرو تتقوينا كنتات قدباه زيبالو أبوي نتمو بعرفت حمالو بهزبلوني اللان إذن رئيزة لنا دبنا فسئموهر عاديو نبوي سزرقت فرقة تلميد خوون تريفاتو لا سقد سلاقنا يمثلن أوه لهم كومريتك قلابت إيو نتعب قمام الزرقحنا هيو نعايا بوي حوقفن اللو نايت الزركبو ماي كاب جحمو نتقبتاو ماي كوانت بنن تنبري قنها سق مريزة كاب نبسو زتفق زنبري مقواتي مسلني سق أبيلني نبوي اتحم مستبهل ماي ترايو زت حساس بوزلو دقائق كيك وصره درو خب قوبتات زناتر وحج جميل الله صل الوحج أبعرنا نسأفع مع كرم هبام سق إلهم خد الله أتسأفعي كيروز بالزلو مسيلو مخون برد بزابرتي الله ودعوق بيخ هندبت أبوي سنبيدو كابت معك ألوز إذن برا أقرو أبتكون قوزي شفنو كفال أقرو جاريدا زلو برد عندي حوا دحان ديغا نشاقلت هاز استنفست أدياني را لوميز سبعي قلي حاسيبو مريت كم عين عنق صيباتنا لا نقادم كحرزو على قراوتي بنسارو نقولكن كحرزو علي مسيلو وحج قدفو لي اللان دهر حد ساعات أبعور دهايم سلستفاه أبوي دهاي أبعور كقبر أقحد تراني فو تبقيسو الله نعناون تبقسيلونا مبقاسنها نقزا كوانت نبري كسقر زلو حدا عبر باب قدمينا اللو درو نهيت خباب سناجرو دارقا أتأخاخي لليو نهيت استجبت نهي قري تدميرو كلا دريقة هزلا عبر باب إحنا لنا أوه سوبوتنا نستنك بزحو تأكيبهم زلو دايريك نقركي كألن أثامس قريد حانتو خينا كلنا بقى أكاب أبوي ون أبعر حزوهم مسأنيحنا أبعرنا أبوشات انديم كسو قرط راي دليلو فرهات قدو خينا مس أكوات من زنقع عفتون فرهات زيكونو ورجاتاتهم دايري أتو حجقنا قليلا يكونان كاب ساعت نساعت رباي مليء زلو يخيدو قدفهم
يحشنا أنت يلمسي نبوي كخلكل عقلو سأنكيقوم ليم أبعرنا نتزيد فرز مسل وحج يبارخ والله حقوس مريح الله وين عيون أسر ختال وي نمن لفلفي تحت هالحقوس كيدو نتحت كل سب من النادر بيه نخلع له هو تبلا لا داري عينك عمتي أتيوا كيدو وي وينك أصعبه بوز حسبات ديدا أنا أقوى إلو حاقوسن وينين وحد وسيدة تمالا زقدد بلعلون ما يهرمالو دائري حنسب صنحك من لسكي بقى دائري حنسب صنحك من لسكي تفسمه صحافي يوسف عند برهان عسرا نقرات سبيتين بعل بيتا كتقبروا له زلوا وزر حدا سمعني قال هيوان كل جزي سبعي كبا حقوس انتخينو أخبريو تأززيو كم تغير كله وارتبعتاي أمانا يوزف كراكمو تحتي الكي تأززيو زرخلتا حريقو زاربكن كله وي كوت عق خلو أفو يتملسلو وارتبعتاي كل جزي تملسلو قوالن سيتي ويتجاج أواي فتنيمو أبزيار سخيقتيكي سق مبالات حيش دحر مسترقاقه جياقو نقريو كأرملونيو وزر سلسة سبعي كل جزي صففتي ويسريتي واليو أزياء التحقسو ويتمارو خمو صريبة لي وزر ربعته سبعي كي دقة خوعلن أبدأ جيب وزح جزي 5 ساعة انت جميرو زخون زيت حقسل كي نقر علمو قلت إفكي رأس خب مفتاش جيجا خياس تغاغلي حنساب دقن تبلعي ساقم يقولون قول جزيجن أبدا جزم الساحن تخوينو كدانو وابلاوندريز حسبون تخوينو جزء قديفو أفقدو بيت مقبتات زوعلن تخوينو أتاها حزايك على كلن زلخي ويدما توقهي يلخمو رأس خنا فتشكي جيجا خياس تغاغلي قصر بعته سبعي لعلمانم نجار زلو نجار انتلو سبيتو تنعقون تخينا عزيز وطعمو كم تأملاخ تزازاتو زقدفلنا حدرا سبعي كن نسألكن نحرقكن كيكيد أي تنعاقيو أي تصرافيو أي تملسلون وزرش الدشاء من سبعي كخت باسو خلقي نعرختو قداينا حداركم توريلون تخينكي كابت قدامي زقوطع نسبعي كيمو حدرا قدايكي نابعرختو توزقلو عبيت كدا فتحيو شقرنا حداركم وزر شوعته سبعيكي بدقا وعيلو كما تسخلو كابت بحزبلو نقر لبس وزو على خدانا وزيخي فوكس كدان شبات يبكي مسح كتقربو له هاللخي كمت أن العليز حقو سمو بسلك عقمي تحت الكياخ بريو مسلما ممالي سوخ فكركيو وزر شمنتا بزح جزي فتح زمسق ولا نسيتين سبعا كتنعقون مئزاز كتعبين كلانيو ود ما خمو جزي مهاب كخلا خلون كحسوان فقر خلان كلويو مو حدران سبعاكي حلويون تأزازيون رجعته سبعاكي تسألو نقر انتلو قدفيو نعوز حقسو نقر انتاي مخانوا بعلتاو هيوت واستوعو للمو نعوز حقس كتقبري وترو تقادلي زرع سرته سبعاي ببهريو زربا بزح يفتنيمو أبعلالكي بزح زرباي تبزحي بخيلاتات كم سسنعيه لعلو ودي قواليا بزح تزارب زبهالمو سلازي بزح زرباي تبزحي كيسل شومتان بستخلك متان كبربع دقيق لعلي
ብዙሕ ኣይትሳረብዮ መታን ኣዝዩ ኸይስልችዎ ቁጽሪ 11 ኣብ መንፈሳዊ ህይወቱ ጥሒሱ ክወፅእ ትደሊ እንተኾይንኪ ናትክ ተራ ዓብ እጃም ኣለዎ እሞ ኣብ ጐኑ ኾይንኪ ደግፍዮ ኣጆኻ በልዮ ተቖጥዕዮን ዘይተኽብርዮን ተደኣ ኾይንኪ ልቡ ስለ ዝተሓዝ ከምቲ ዝድለ ኽጐዩ ኣይክእልን እሞ ሓደራ ኣጆኻ በልዮ ቁጽሪ 12 ወዲ ተባዕታይ ብባህሪኡ ካብ ጓል ኣንስተይቲ ሕይል ዝበለይ እሞ ትዕጉስቲ ዘወድእ ነገር ኣይትግበሪ ኣይትፈታትንዮ ናብ ምትህራም ናብ ሓደጋ ኣይተቃልዕዮ ክዛረበኪ ኸሎ ከምቲ ኣዴና ሳራ ንኣብርሃም ጐይታዬ እናበለት እዘዞ ዝነበረት ትሕት ኢልኪ ደኣ ተኣዘዝዮ ቁጽሪ 13 ንሰብኣይኪ ካልእ ዘጉህዮ ድማ ምስ ካልኦት ሰብኡት ኣይተወዳድርዮ ኣብ ቅድሚ መሓዝቱኪ ድማ ኣይተዋርድዮ ወይ ኣይትመልስሉ እዚ ነገር እዚ ኣዝዩ ዘቖጥዖ እሞ ብፍቕሪ ሓልውዮ ቁጽሪ 14 ሰብኣይ ካብ ዘሐጉሶ ካልእ ድማ ንስድርኡ ኸተፍቅርሉ ኸለኺ ኣዝዩ ባህ ዝብሎ እሞ ስድርኡ ኣኽብርሉ 15 ሰብኣይ ካብ ትጸልኦ ነገር ትጨቓጨቕ ሰበይቲ እሞ ብዝተኽእለኪ ነገር ካብ ጭቕጭቕ ረሓቒ ዝኾነ ጌጋ እንተሪእየ ኹሉ ትሕት ኢልኪ ኣረድዮ ብዙሕ ግዜ ትጨቓጭቕዮ እንተኾይንኪ ደገ ኽውዕል ክጅምር እዩ ምሳኺ ምውዓል እናጸልኦ እውን ክኸይድ እዩ ስለዚ ብዝተኽእለኪ መጠን ነገር ኣይትፍጠሪ ወይ ኣይትጨናቕንቕዮ 16 ሰብኣይኪ ዝጸልኦ መግቢ ኣይተቐርብሉ እንታይ ዓይነት መግቢ ዝፈቱ ኣስተውዕልሉ እሞ እቲ ዝፈትዎ ዓይነት መግቢ ክትቀርብሉ ኸለኺ ኣዝዩ ባህ ዝብሎ እሞ ንሰብኣይክስ ብዘለኪ ሓይሊ ከተሐጉስዮ ተጋደሊ 17 ሰብኣይ ካብ ትጸልኦ ነገር 10,000 እናደወለት ኣበይ ኣለኻ ቤን ኣለኻ ምስ መን ከድካ ናብኢኻ ትብሎ ሰበይቲ ኣዝያ ተሰልችዎ እሞ ኣብ ልዕሊኡ ሙሉእ እምነት ክህልወክ ኣለዎ 18 ኣብ መንፈሳዊ ነገር ብፍላይ ዝነጥፍ እንተኾይኑ ሰብኣይኪ ብዝተኽእለ መጠን ልቡ ኸይትጐድእዮ ሓልውዮ ምኽንያቱ ኣምላኽ ነቲ ኣብ ልዕሊዩ ኣንቢርዎ ዘሎ ጸጋ ሰባት ከይባረኽሉ ሰይጣን ከዳኽሞ ስለ ዝደሊ ሓደራ ንስኺ ኢኺ ክተበርትዕዮ ትኽእሊ ንስኺ ኢኺ ተዝሕልዮ እሞ ውግእኪ ምስ ሰይጣን እናጠንከርኪ ንሰብኣይኪ ኣጆኻ እናበልኪ ንቕድሚት ክቕጽል ሓግዝዮ 19 ዝኾነ ነገር መከራ እንተመጻኪ ብሓንሳብ ምስ ሰብኣይኪ ኾይንኪ መክትዮ እምበር ንሰብኣይኪ ኣይተጨንቕዮ ደጋፊት ኢልዩ ጽዋዓኪ መጽሓፍ ቅዱስ እሞ ደግፍዮ እምበር ኣይተጉረምርምሉ 20 ናይ መወዳእታ ፍትሕ ካብ ዘምጽኡ ነገራት 3 ቀንዲ ነገራት እዚኣቶም እዮም እሞ ኣብዘን ነገራት ተጠንቀቒ ቁጽሪ 1 ኣብ ጾታዊ ነገር ንሰብኣይኪ ኣዕግብዮ ቁጽሪ 2 ኣብ ሓዳርኪ ሰብኣይ ተእትዊ ሽጉርኩም ባዕሉኹም ብምዝራብን ብጸሎትን ክትፈትሕዮ ጻዕሪ ሰብ ሎሚ ምሳኻ ጸንሕ ጽባሕ ድማ ምስ ካልእ ይውግን ስለ ዝኾነ ልዕሊ ኹሉ ንመንፈሳዊ ነገር ቦታ ኣብ ሓዳርካ ሃብዮ ቁጽሪ 3 ኣብ ቁጠባዊ ነገር ድማ ጥንቅቕ በሊ ሰብኣይ ክሪሂጹ ዘምጽኦ ገንዘብ ኣይትጻወትሉ ብምስትውዓል ኣመሓድርዮ ኣብ ቀጻል ድማ ሰብኦት ክገብሮ ዘለዎ ነገር ክጽሕፍ እየ ጸሓፊ ዳዊት ጸጋዛኣብ ፍትዋ ተኸታተልቲ መደብና ብዘቕድምና ልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና ናይ ሎም ትሕዝቶና ኣብዛዚምና ኣለና ኣብ መደብና ዘለኩም ርእይቶ ይኹን ነቐፌታ
ወይ እውን ክቐርበልኩም ትደልይዎ ጽሑፋት ምስ ዘሎ በተለምዶ ኣድራሻና ናብ radioerna@gmail.com ወይ radioerna@yahoo.com ኢልኩም ላኣኹልና ክበጽሓና እዩ ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፍለይ ከም ትኽእሉ ከዘኻኽረኩም ደሊ ብዝተረፈ ብዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሞ ጠጥዕሞ ምስ ሬድዮርና ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት ግጥምታት ድርሰታትን ዋዛታትን ዝቐርቡ ኮይኖም ኣብ ህይወት ንዘጋጥሙ ጸገማትን ኣፈታትሖምን ኣመለኻኽታና መዓልታዊ ህይወትና ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ ጠጥዕሙ ምስ ሬድዮርና ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብስ ፈጺምና ኣለና ሬድዮ ኤረና